ክብራታትይ ከመይ ኢኹም? ካብ ሰላም ዘለኽዎ ሰላም ክትህልውለይ በዓልቲ ተስፋ እየ እና ካዕፅሕና እንኳዕፅሕኩም ጾመ ነቢያት እንኳዕፅሕና ቀዳዊና ጾም ይግበረና እግዚአብሔር ኣምላኽ ሰላም ፍቕሪ ዘለዎ ጾም ይግበረና ብሰላም ጀሚሩ ድማ ብሰላም የፈፅመና ጀመርቲ ዘይኮነስ ፈፀምቲ ይግበረና እግዚአብሔር ኣምላኽ እና ንእሽተይ ካብ ዘነበኽዋ ጾም ነቢያት ዝብል ላأخبركم በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ጾመ ነቢያት ሰኔ ሕዳር 15 ዝጅምር 29 ታሕሳስ ከዓ ዝውድእ እዩ። ነዚ ጾም እዚ ቤተ ክርስቲያን ካብ ዘለው ናይ 7 ኣፅዋም ሓደ ኮይኑ ኣበው ነቢያት ናይ ጎይታና ምሕላስ ክርስቶስ ምውላድን ምውራድን ብትንቢት መነፅር ዝተመልከትሉ ዝጾምዎ ጾም እዩ። ሎሚ ድማ ንሕና ህዝበ ክርስቲያን ናይ ኣቦታትና ኣሰር ተኸቲልና ውቅብቲ ወቕቲ ጾምን ጸሎትን እናሕለፍና ንኢየሱስ ክርስቶስ ገዛ ርእሱ ኣትሒቱ ናብ ዓለም ምምፅኡ ናይ ዓለም ቤዛ ብምዃኑ እናሓስበሉ ግዜ እዩ። እዚ ጾም ጾመ ድሕነት፣ ጾመ ማርያም፣ ጾመ ኣዳም፣ ጾመ ስብከት እናተባህሉ እውን ይፅውዑ። ጾመ ድሕነት ዝተባህለሉ ምክንያት መርገመ ስጋ መርገመ ነፍሲ ናይ ኣዳም ዕዳ በደል ኣጥፊኡ ድሕነት ዝተረኸበሉ እዩ። ጾመ ማርያም ዝተባህለሉ ምክንያት ንጽህተ ንጹሃን ቅድስተ ቅዱሳን ድንግል ማርያም ጎይታ ኣብ ማህፀና ተሸኪማ ክትጽሊ ክትጾምን ይግበአኒ ኢላ ን40 መዓልቲ ክሳብ ልደተ ጎይታና ዝመፅኣሉ ጾም ስለ ዝኾነ እዚ ሰማያዊ ጾም ተባሂሉ ይጽዋዕ። ጾመ ኣዳም ዝተባህለሉ ምክንያት ንኣዳም ትንቢት ዝተነገረሉ ዝጾመሉ ዝነበሩ ሱባኤ ከም ዝበፅሐ ዘበስር ብምዃኑ ጾመ ኣዳም ድማ ይበሃል። ኣዳም እተበደለ ካብ ጓልጓልካ ተወሊደ ከድሕነካ እየ ዝብል ዝተነገረሉ ተስፋ ከም ዝበፅሐ ምስጢር ስላሴ ገሃድ ክኸውን ከም ዝቐረበ ዘረድእ ጾም እዩ። ጾመ ስብከት ዝተባህለሉ ምክንያት ናይ ኣዳም እግዚአብሔር ናይ ወልድ እግዚአብሔር ሰብ ብምዃኑ ዝተነገረሉ ናይ ደቂ ሰባት ተስፋ ዝተበሰረሉ ብስብከት ዝተነገረሉ ስለ ዝኾነ ጾመ ስብከት ተባህለ። ጾምና ሓጢኣትና መደምሰሲ መንግስተ ሰማይ መውረሲ ይግበረና። ጾመ በረከት፣ ጾመ ሰላም፣ ጾመ ፍቕሪ ይግበረና። እግዚአብሔር ኣምላኽ ድማ ጾምናን ጸሎትናን ይቀበለና። ጀመርቲ ዘይኮነ ፈጸምቲ ይግበረና። ጀመርቲ ብዙሓት እዮም ፈጸምቲ ግን ሕድነት እዮም እሞ እግዚአብሔር ኣምላኽ ኣብ መፈጸምቱ የብቅዓና። ካብ ቂምን በቐልን ወፂና ክንጾም ድማ እግዚአብሔር ኣምላኽ ባዕሉ ሓይሊ ይሃበና። ወስብሐት ንእግዚአብሔር።